አቡነ አረጋዊ ለእግዚአብሔር ዝመርሕሉ ስፍራ ብስሞም ጽውዕሉ ደብሪ ንምድላይ ንውሕ ተጓዕዙ እዚ ኸኣ ሓንቲ ኣዝያ ንእሽተይ ቁራስ እንጀራ ኣብ ኢዶም ነበረቶም እሞ ኣብ ዝኸድዎ ስፍራ ጸሎት ገይሮም ይቆርስዋ ነበሩ እንሆ ኸኣ እግዚአብሔር ነዛ ቁራስ እዚኣ ኣበርኪቱ ኣብ ዝሃበኒ ቦታ ኣብኣ ክኸውን ንኣምላኸይ ከኣክልምኔ ዝብል ሓሳብ ሒዞም ተጓዕዙ ኣብ ብዙሕ ቦታን ጎቦታትን በጽሑ እንተኾነ ግን ከምቲ ዝበልዎ ኣይኮነሎምን ኣብ መወዳእታ ናብዚ ሕጂ ብስሞም ተደኪኑ ዘሎ ገዳም ቅድሚ ምድያቦም ኣብ እግሪ እቲ ጎቦ ኣብ ሓንቲ ሓረግ ኮይኖም ጸሎት ገበሩ እንሆ እቲ ሓያል ናይ ምሕረት መልኣኽ ዝኾነ ቅዱስ ሚካኤል ናብ አቡነ አረጋዊ መጸሞ አንታ ናይ እግዚአብሔር አገልጋሊ ዝኾንከ አረጋዊ እንሆ ካብ ምድራዊ መንግስቲ ሰማያዊ መንግስቲ ስለ ዝመረጽካ ደስ ይበልካ ዓብ ክብሪ ተዳሊልካ ኣሎ ሕጂ ኸኣ እግዚአብሔር ናብ ዝጎበዚ ዘውፅኣካ ክሳዕ ዝልእኸልካ ቁርብ ተጸበ ኢልዎም ከደ እዚ ሕይወቱ ሂቡኒ ናተይ ሞት ወሲዱ ንዓይ ኣኽቢሩኒ ንሱ ተዋሪዱ ከፍርዲ አቡነ አረጋዊ ለእግዚአብሔር ዝመርሕሉ ስፍራ ብስሞም ጽውዕሉ ደብሪ ንምድላይ ንውሕ ተጓዕዙ እዚ ኸኣ ሓንቲ ኣዝያ ንእሽተይ ቁራስ እንጀራ ኣብ ኢዶም ነበረቶም እሞ ኣብ ዝኸድዎ ስፍራ ጸሎት ገይሮም ይቆርስዋ ነበሩ እንሆ ኸኣ እግዚአብሔር ነዛ ቁራስ እዚኣ ኣበርኪቱ ኣብ ዝሃበኒ ቦታ ኣብኣ ክኸውን ንኣምላኸይ ከኣክልምኔ ዝብል ሓሳብ ሒዞም ተጓዕዙ ኣብ ብዙሕ ቦታን ጎቦታትን በጽሑ እንተኾነ ግን ከምቲ ዝበልዎ ኣይኮነሎምን ኣብ መወዳእታ ናብዚ ሕጂ ብስሞም ተደኪኑ ዘሎ ገዳም ቅድሚ ምድያቦም ኣብ እግሪ እቲ ጎቦ ኣብ ሓንቲ ሓረግ ኮይኖም ጸሎት ገበሩ እንሆ እቲ ሓያል ናይ ምሕረት መልኣኽ ዝኾነ ቅዱስ ሚካኤል ናብ አቡነ አረጋዊ መጸሞ አንታ ናይ እግዚአብሔር አገልጋሊ ዝኾንከ አረጋዊ እንሆ ካብ ምድራዊ መንግስቲ ሰማያዊ መንግስቲ ስለ ዝመረጽካ ደስ ይበልካ ዓብ ክብሪ ተዳሊልካ ኣሎ ሕጂ ኸኣ እግዚአብሔር ናብ ዝጎበዚ ዘውፅኣካ ክሳዕ ዝልእኸልካ ቁርብ ተጸበ ኢልዎም ከደ